ዕዙዝ ሰላምታና ተቐበሉ። ፈነውና ምክትታል ትርከቡ ዝኽርኩም ተዓዘብትና ከመይ ትውዕሉን? ሎሚ ረቡዕ 19 ለካቲት ፍርቂ መዓልቲ ፈረንሳ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ምክትታልኩም ብክብሪ እናዓደምኩም ፈለማ ኣርእስተ ዜና። ኣብ ዞባ ጋሽ ባርካ ስፖርት ቅድም ኣግማል ምዕባል ዓውደ ዘተ ተኻይዱ። ኣብ ንኡስ ዞባ ዓዲ ቀይሕ ውፅኢት ተምሃሮ ንምምሕያሽ ዝተኻየደ ጻዕሪ ውፅኢት ተረኺቦ። ኣብ ንኡስ ዞባ ከረን ምርጫ ኣመሓደርቲ ከባብን ኣካየድቲ ስራሕን ይካየድ ኣሎ። ኣብ ዜናታት ወጻኢ ኣሜሪካ ኣብ ጉዳይ ደሴት ታይዋን መርገጺኣ ዝጥሕስ ስጉምቲ ትወስድ ከም ዘላ ቻይና ወቒሳ። ሩስያን ህንድን ሓድሽ ክልታዊ ወታደራዊ ውዕል ከቲመን። ሞሮኮን ፈረንሳን ባህላዊ ምትሕብባርን ምዕባልን ንምድንፋዕን ሓያሎ ስምምዓት ተፈራሪመን። ዝርዝር ዜና። ኣብ ዞባ ጋሽ ባርካ ቅድም ኣግማል ከም ዓውደ ስፖርት ንምዕባል ዝዓለመ ዓውደ ዘተ ገመል ካብ ጥንታዊ ባህሊ ናብ ስፖርታዊ ወፍሪ ብዝብል ቴማ ብ15 ለካቲት ኣብ ንኡስ ዞባ ድገ ተቓኒዑ። ዕላማ እቲ ዓውደ ዘተ ኣብ ዝተፈላለዩ ከባቢታት ናይቲ ዞባ ንዝርከብ ትሕዝቶ ኣግማል ብምጽናዕ ንስፖርታዊ መዓላ ዝኾነ ኣግማል ንምልላይን ቅድም ኣግማል ንምብርባርን ከም ዝኾነ ፕሬዚደንት ፌደሬሽን ቅድም ኣግማል ዞባ ጋሽ ባርካ ኣቶ መሓመድ ዑስማን ሸላል ገሊጹ። ኣብቲ ዞባ ብኣርባዕተ ዕሌታት ዝጥርነፋ ኣስታት 104,000 ኣግማል ከም ዘለዋ ዝሓበረ ኣቶ መሓመድ ዑስማን፣ ኣብ 2024 ፈላሚ ዞባ ውድድር ኣብ ሃይኮታ ከም ተኻየደ ብምጥቃስ፣ እቲ ዋዕላ ኣብ ዓውዲ ቅድም ኣግማል መሰረታዊ ለውጢ ከምጽእ ትጽቢት ከም ዝግበር ኣገንዚቡ። ዋና ዳይሬክተር ክፍሊ ባህልን ስፖርትን ኣቶ እድሪስ ሳልሕ ብወገኑ፣ ካብ ኣግማል ዝርከብ ማሕበረ ቁጠባዊ ረብሓታት ምዕባይ ኣብ መጽናዕቲ ዝተሰረተ ውሁድ ወፍሪ ከም ዝሓትት ብምሕባር፣ ብልምዳዊ ኣገባብ ዝካየድ ቅድም ኣግማል ናብ ዘመናዊ ዓውደ ስፖርት ንምስግጋር ከም ዝስራሕ ገሊጹ። ፕሬዚደንት ፌደሬሽን ቅድም ኣግማል ኤርትራ ኣቶ ሳልሕ መሓመድ ብወገኑ፣ ድሕሪ ባይታ ቅድም ኣግማልን ነቲ ዓውዲ ዝምረጽ ዓሌታትን ዝምልከት መግለጺ ድሕሪ ምቕራብ፣ ብደረጃ ዞባ ተበጋጊሱ ዘሎ ዕቑር ጸጋታት ኣግማል ኣብ ስፖርታዊ ረብሓ ንምውዓል ዝዓለመ ተበግሶታት ብውህደት ክድፍኣሉ ተሓሳሲቡ። ኣብ መዛዘሚ ናይቲ ዓውደ ዘተ፣ ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሑሪ፣ ዓውደ ቅድም ኣግማል ንምዕባል ተበጊሱ ዘሎ መደብ ንኽዕወት፣ ምምሕዳራት ንኡስ ዞባ ምስ ቀዳምነታተን ሰሪዐን ክሰርሓሉ ኣዘኻኺሩ። ኣብ ንኡስ ዞባ ዓዲ ቀይሕ ውፅኢት ተምሃሮ ንምሕያሽ ዝተኻየደ ውሁድ ጻዕሪ ውፅኢቱ ዝምስገን ምዃኑ ተገምጊሙ። ወኪል ኤሪና ሚልዮን ኣፈወርቅን ዘዳለወቶ ጸብጻብ ያሲን ሳልሕ ከቕርቦ እዩ። ኣብ ንኡስ ዞባ ዓዲ ቀይሕ መስርሕ ምምሃርን ምስትምሃርን ብምሕያል ውፅኢት ተምሃሮ ንምምሕያሽ ዝተኻየደ ውሁድ ጻዕሪ ዝምስገን ውፅኢት ተረኺብዎም። እዚ ዝተገልጸ ብ13ን 14ን ለካቲት ኣብ ዝተኻየደ ገምጋም ቀዳማይ ሴሚስተር ኣብ ኩሉ ደረጃታት ካብ ዝተመዝገቡ 15,470 ተምሃሮ 47 ሚእታዊት ደቂ ኣንስትዮ ዝርከብኦም 92 ሚእታዊት ከም ዝሓለፉ ኣብ ዝቐረበ ገምጋም እዩ። ብዘይካዚ ብቕዓት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ካብ ዓመት ናብ ዓመት እናሓየለ ይመጽእ ከም ዘሎ ኣብ ርሑቕ ከባቢታት ዝርከቡ ዜጋታት ዕድል ትምህርቲ ንኽረኽቡ ኣብ ኢግላ ሓዳስ ናይ መባእታ ቤት ትምህርቲ ከም እተኸፍተት፣ መባእታ ቤት ትምህርቲ ሲቢራሶ ናብ ማእከላይ ደረጃ ከም ዝዓበየት፣ ከምኡውን ጽበት መምሃሪ ክፍልታት ንምቅላል ተወሳኺ ክፍልታት ከም እተሰርሐ በሪሁም። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ኣብ ዝሃቦ መግለጺ፣ ኣብ ዝሓለፈ ዓመታት ብሰንኪ መርዓ ዝረአ ዝነበረ ምቁራጽ ተምሃሮ ዛጊት ከም ዘየጋጠመ ብምግላጽ፣ ኣብ ቀዳማይ ፍርቂ ዓመት ዝተመዝገበ ዕብየት ውፅኢት ኣብ ካልኣይ ፍርቂ ዓመት ክብ ንምባሉ ተወሳኺ ጻዕሪ ክካየድ ተላብዩ። ኣብ ጨንፈር ትምህርቲ ዞባ ደቡብ ሓላፊ መደብ ትምህርቲ ንዓበይቲ መምህር በላይ ኑር ሁሴን ብወገኑ፣ ምስ መሻርኽትን ኣመሓደርትን ጽቡቕ ዝምድናታት ምምዕባል ሓጋዝ ስለ ዝኾነ ብዕቱብ ክስራሓሉን ጸለውቲ መንእሰያት ምፍራይ ጻዕሪ ክካየድን ኣዘኻኺሩ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ኣሰፋው ቱርካይ ብግድኡ፣ ጉዳይ ትምህርቲ ንውሱናት ኣካላት ጥራይ ዝግደፍ ዕማም ስለ ዘይኮነ ብውህደት ክስራሕ ምዃኑ ሓቢሩ። ኣብ ንኡስ ዞባ ዓዲ ቀይሕ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 52 ትካላት ትምህርትን 13 ኣብያተ ንባብን ይርከባ። ኣብ ንኡስ ዞባ ተሰነይ ምስፋሕን ምዕባልን ማሕበራዊ ኣገልግሎታት ኣብ መነባብሮ ህዝቢ ርግኣትን እፎይታን ፈጢሩ። ወኪል ኤሪና ኣዱንያ ገብረ ማርያም ዘዳለዎ ጸብጻብ እልልታ ሃብተ ማርያም ከተቕርቦ እያ። ኣብ ንኡስ ዞባ ተሰነይ ማሕበራዊ ኣገልግሎት እናሰፍሐን እናማዕበለን ብምምጽኡ፣ ኣብ መነባብሮ ህዝቢ ርግኣትን እፎይታን ከም ዝፈጠረ ሓላፊ ኣሃዱ ማሕበራዊ ኣገልግሎት ኣቶ ኤፍሬም ኣሰፋው ሓቢሩ። ኣብቲ 11 ምምሕዳራት ከባቢ ዝጥርንፍ ንኡስ ዞባ፣ ብሓፈሻ 46 ሚእታዊት ደቂ ኣንስትዮ ንዝርከብኦም 23,765 ተምሃሮ ዘእንግዳ 10 መዋእለ ህጻናት፣ 31 ናይ መባእታ፣ 15 ናይ ማእከላይ፣ ሰለስተ ድማ ናይ ካልኣይ ደረጃ፣ ብጠቕላላ 59 ኣብያተ ትምህርቲ ከም ዘለዋ ብምንጻር፣ ተምሃሮ ካብ ስድርኦም ከይረሓቑ ክሳብ ናይ ካልኣይ ደረጃ ትምህርቶም ክከታተሉ በቒዖም ከም ዘለዉ ኣብሪሆም። ንመደባት ማሕበራዊ ድሕነት ብዝምልከት፣ በብእዋኑ ገንዘባውን ንዋታውን ደገፍ፣ ከምኡውን ናይ ምጥያስ መደባት ብመንግስትን ሰብ ጸጋን ከም ዝካየድ ብምጥቃስ፣ በዚ መሰረት ሰራሕተኛታት መንግስቲ ንዘዋጽእዎ 60,000 ናቕፋ ንስድራ ስውኣት ክመቓራሕ ከሎ፣ ን14 ዘኽታማት ቆልዑ ነፍሲ ወከፈን 7,200 ናቕፋ ሓገዝ ከም እተገብረ ኣነጺሩ። ኣብ መዳይ ጥዕና ድማ ኣቶ ኤፍሬም፣ ዝተማልአ ሕክምናዊ ኣገልግሎት ዝህባ ሰለስተ መደበራት ጥዕና፣ ሓንቲ ማእከል ጥዕናን ሓደ ሆስፒታልን ከም ዘለዋ ብምብራህ፣ ዝህቦ ኣገልግሎት ንምምዕባል ኮማዊ ኣበርክቶ ክዓዝዝ ተላብዩ። ኣብ ንኡስ ዞባ ከረን ናይ 3 ዓመት ኣገልግሎቶም ንዝወድኡ ኣመሓደርቲ ከባብን ኣካየድቲ ስራሕን ንምትካእ ምርጫ ይካየድ ኣሎ። ነቲ መስርሕ ብጽፈት ንምስላጥ ኣቐዲሙ ጎስጓሳት ከም ተኻየደ ዝሓበረ ኣመሓዳሪ ከተማ ከረን ኣቶ ረዘነ ርኣያ፣ ህዝቢ ኣብ ዝመርጸሉ ግዜ ካብ ትሕቲ ሃገራዊ ስምዒታት ሓራ ክኸውን ኣዘኻኺሩ። ኣቐዲሞም ኣብ ስራሕ ንዝጸንሑ ኣመሓደርትን ኣካየድቲ ስራሕን ስለቲ ውፉይ ኣበርክቶኦም ብምስጋን ድማ፣ ደቂ ኣንስትዮ ቦታ መሪሕነት ምምጻእ ኣገዳስነቱ ልዑል ስለ ዝኾነ፣ መረጽቲ ብንቕሓት ክሳተፉ ተሓሳሲቡ። ኣብ ንኡስ ዞባ ከረን ብ11 ለካቲት ዝተጀመረ መስርሕ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ክሳብ 4 መጋቢት ክቕጽል እዩ። ኣብ ንኡስ ዞባ ማይ ምነ ምምሕዳር ከባቢ ዓዲ ቀጢና ህዝቢ ጉልበቱን ገንዘቡን ኣዋሂዱን ምስ ኣባላት ሓይልታት ምክልኻል ተሓባቢሩን ዝሰርሖ ንመምሃርን ንዓዳውን ባንክን ዘገልግል ሸውዓተ ክፍልታት ተመሪቑ። እቲ ጽበት መምሃሪ ክፍልታት ንምፍዋስ ዝተበገሰ መደብ ልዕሊ 900,000 ናቕፋ ወጻኢታት ከም ተገብረሉ ዝሓበረ ኣመሓዳሪ ምምሕዳር ከባቢ ዓዲ ቀጢና ኣቶ ዘርአ ነጋሲ፣ ንኣባላት ሓይልታት ምክልኻል ስለቲ ዕዙዝ ኣበርክቶኦም ኣመስጊኑ። ኣዛዚ ክፍለ ሰራዊት 10 ሌተናል ኮሎኔል ዓስቡ ገብሩ ብወገኑ፣ ተቐማጦ ምምሕዳር ከባቢ ዓዲ ቀጢና ኣብ ዝወሰድዎ ኣብነታዊ ተበግሶ፣ ተምሃሮ ደቆም ናብ ማይ ምነ ንምኻድ ዝነበሮም ሃልኪ ተወጊዱ፣ ኣብ ከባቢኦም ክመሃሩ ብምብቅዖም ዮሃንኡ ገሊጹ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። መንግስቲ ቻይና፣ ኣሜሪካ ኣብ ጉዳይ ኣካል ልኡላዊ ግዝኣቱ ዝኾነት ደሴት ታይዋን መርገጺኣ ዝጥሕስ ስጉምቲ ትወስድ ከም ዘላ ወቒሱ። መንግስቲ ቻይና ነዚ ዝገለጸ፣ ቤት ጽሕፈት ጉዳያት ወጻኢ ኣሜሪካ ሃገሩ ናጽነት ደሴት ታይዋን ከም ዘይትድግፍ ዝገልጽ ጽሑፍ ካብ መርበብ ሓበሬትኡ ድሕሪ ምእላዩ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ መግለጺ፣ እቲ ስጉምቲ ንደሴት ታይዋን ናይ ምንጻል ጥሙሕ ዘለዎም ወገናት ጌጋ መልእኽቲ ዘመሓላልፍ ከም ዝኾነ ብምሕባር፣ ኣሜሪካ ነቲ ጌጋ ብቕልጡፍ ክትእርሞ ጸዊዑ ኣሎ። እቲ ኣፈኛ ብተወሳኺ፣ ኣሜሪካ ንደሴት ታይዋን ተጠቒማ ንቻይና ንምድራት ተካይዶ ንጥፈታት ንዝምድናታት ቻይናን ኣሜሪካን ብምምሕጓግ፣ ንሰላምን ርግኣትን ናይቲ ዞባ ዝዘርግ ከም ዝኾነ ብምሕባር፣ ደው ከተብሎን ንፖሊሲ ሓንቲ ቻይና ከተኽብርን ደጊሙ ጸዊዑ። መንግስቲ ቻይና፣ ኣሜሪካ ምስ ምምሕዳር ደሴት ታይዋን እትገብሮ ዝኾነ ዓይነት ወታደራዊ፣ ዲፕሎማስያውን ንግዳውን ዝምድናታት ምትእትታው ኣብ ልኡላውነትን መሬታዊ ሓድነትን ሃገሩ ከም ዝኾነ ብምግላጽ፣ ኣትሪሩ ክቃወሞን ክኹንኖን ምጽንሑ ይፍለጥ። ጉዳይ ደሴት ታይዋን ኣካል ናይቲ ሃገራት ምዕራብ ብሓፈሻ ኣሜሪካ ድማ ብቐንዱ ንቻይና ንምድራት ዝወስድኦ ዘለዋ ስጉምታትን ዘካይድኦ ሽርሕታትን ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። ሩስያን ህንድን ትማሊ 18 ለካቲት ሓድሽ ክልተኣዊ ወታደራዊ ውዕል ከቲመን። እቲ ውዕል ምክትል ሚኒስተር ምክልኻል ሩስያ ኮሎኔል ጀነራል ኣሌክሳንደር ፎሚንን ኣምባሳደር ህንዲ ኣብ ሩስያ ቪናይ ኩማርን ኣብ ዝገበሮ ርክብ እዩ ተበጺሑ። እቲ ስምምዕ ኣብ መንጎ ሰራዊት ክልቲኤን ሃገራት ኣብ ወታደራዊ ልምዳት፣ ኣብ እዋን ሓደጋን ካልእ ኣጋጣሚታትን ሓባራዊ ስርሒታት ናይ ምክያድ ዓቕሚ ንምዕባይ ዝዓለመ ምዃኑ ሚኒስትሪ ምክልኻል ሩስያ ኣፍሊጡ። ከም ኣካል እቲ ስምምዕ ኣብ መንጎ ክልቲኤን ሃገራት ዝካየድ ምልውዋጥ ወታደራዊ ንዋትን ሓበሬታን ክሰፍሕን ሓባራዊ ወታደራዊ ልምድ ብዓይነትን መጠንን ክብልን ምዃኑ ተፈሊጡ ኣሎ። ኣብቲ ርክብ ክልቲኦም ወገናት ኣገዳስነት ናይቲ ስምምዕ ልዑል ከም ዝኾነ ብምግላጽ ወታደራዊ ዝምድና ሃገራቶም ንምድንፋዕ ከም ዝሰርሑ ኣረጋጊጾም። ዝምድና ሩስያን ህንድን ኣብ ወታደራዊ ጽላት እወታዊ ገስጋስ የመዝግብ ከም ዘሎ ጸብጻባት ይሕብሩ። ሞሮኮን ፈረንሳን ባህላዊ ምትሕብባርን ምዕባለን ንምድንፋዕን ትማሊ 18 ለካቲት ሓያሎ ስምምዓት ተፈራሪመን። እተን ሃገራት ነዚ ስምምዓት ዝተፈራርማ ሚኒስተር ባህሊ ፈረንሳ ራቺዳ ዳቲ ናይ ሰለስተ መዓልታት ናይ ስራሕ ዑደት ብምፍጻም ምስ ሚኒስተር ባህሊ ሞሮኮ መሓመድ መህዲ ቢን ሰይድ ኣብ ዘካየደቶ ርክብ እዩ። እቲ ስምምዓት ንዓውድታት ፊልም፣ ሰብ ሰርሖ ብልሒ፣ ምዕቃብ ባህላዊ ቅርስታት ከምኡ እውን ምምዕባል ጸወታ ቪድዮ ዘጠቓልል ከም ዝኾነ እዩ ዝግለጽ ዘሎ። ሚኒስተር ባህሊ ሞሮኮ መሓመድ ማህዲ ቢን ሰይድ ኣብ ዝሃቦ ጋዜጣዊ መግለጺ፣ ኣብ መንጎ ሃገሩን ፈረንሳን ዝካየድ ምትሕብባርን ሽርክነትን ጽቡቕ ገስጋስ ይርአ ከም ዘሎ ሓቢሩ። ሚኒስተር ባህሊ ፈረንሳ ራቺዳ ዳቲ ብወገና፣ ባህላዊ ምትሕብባር መሰረት ዝምድና ፈረንሳን ሞሮኮን ምዃኑ ብምግላጽ፣ ፈረንሳ ኣብ ኣህጉራዊ ባህላዊ ስትራተጂኣ መሻርኽቲ ሞሮኮ ክትከውን ድልውቲ ከም ዘላ ኣነጺራ። ኣብ ገማግም ማያት ታዝማንያ ኣውስትራልያ ልዕሊ 150 ዓሳታት ነባሪ ተገፊዖም ከም ተረኽቡ ካብቲ ከባቢ ዝተፈነወ ዜና ኣረዲኡ። እቲ ዛጊት ጠንቁ ዘይተነጸረ ተርእዮን መንግስቲ ኣውስትራልያን ተጣበቕቲ ኣከባብን ዓቢ ሻቕሎት ፈጢሩ ምህላው እዩ ዝግለጽ ዘሎ። ዛጊት ብዝተኻየደ ኣፈናዊ መርመራ 136 ካብቶም ዓሳታት ነባሪ ብህይወት ከም ዘለዉ ተሓቢሩ። ነቶም ክሳብ 6 ሜትሮ ቁመትን ልዕሊ 1300 ኪሎ ግራም ክብደትን ከም ዘለዎም ዝተገልጹ ዓሳታት ነባሪ ብህይወት ናይ ምድሓን ስርሒት ይካየድ ከም ዘሎ ተፈሊጡ። ኣብ 2020 ኣብቲ ከባቢ ኣስታት 400 ዓሳታት ነባሪ ጠንቁ ብዘይተፈልጠ ምኽንያት ሞይቶም ከም ተረኽቡ ጸብጻባት የረድኡ። ኣብ ገማግም ማያት ኣውስትራልያ ጥራይ ዘይኮነ ኣብ ካልእ ከባቢታት ዓለም እውን ብከላ ዘስዕቦ ሞት ዓሳታት ከጋጥም ምጽንሑ ይጥቀስ። እናወሰኸ ብዝመጽእ ዘሎ ብከላ ማያዊ ኣካላት ዓለምና ሓያሎ ካብቶም ኣብ ማያዊ ኣካላት ዝነብሩ ህይወታውያን ሓደጋ ምጽናት ከየንጸላልዎም ስግኣት ኣሎ። ዜናታት ምዝዛም ኣርእስታት ዜና ክደግመልኩም። ኣብ ዞባ ጋሽ ባርካ ስፖርት ቅድም ኣግማል ምዕባል ዓውደ ዘተ ተኻይዱ። ኣብ ንኡስ ዞባ ዓዲ ቀይሕ ውፅኢት ተምሃሮ ንምሕያሽ ዝተኻየደ ጻዕሪ ውፅኢት ተረኺቡ። ኣብ ንኡስ ዞባ ከረን ምርጫ ኣመሓደርቲ ከባብን ኣካየድቲ ስራሕን ይካየድ ኣሎ። ኣሜሪካ ኣብ ጉዳይ ደሴት ታይዋን መርገጺኣ ዝጥሕስ ስጉምቲ ትወስድ ከም ዘላ ቻይና ወቒሳ። ሩስያን ህንድን ሓድሽ ክልታዊ ወታደራዊ ውዕል ከቲመን። ሞሮኮን ፈረንሳን ባህላዊ ምትሕብባርን ምዕባልን ንምድንፋዕን ሓያሎ ስምምዓት ተፈራሪመን። ባርከ ዝኸርኩም ተዓዘብቲ፣ ነሰዓት ዝተዳለወ ዜናታት ኣብ ተዛዚሙ ኣሎ። ስለምክትታልኩም ነመስግን። ምስ ተረፈ መደባትና እናሓደገኩም ብወገንና ብሩኽ መዓልቲ።